ናብ ዝርዝራት ዜና ክንሰግር፣ ምህናጽ ጽርግያ ባጽዕ ቅሮራ ንዜጋታት ኤርትራን ሱዳንን ኣብ ንግዳዊ ምንቅስቓሳትን ምምዝማዝ ጸጋታት ባሕርን ባብ ዝኸፍት ምዃኑ ጸሓፊ ህዝባዊ ግንባር ንዴሞክራስን ፍትሕን ኣቶ ኣልኣሚን መሓመድ ስዒድ ገሊጹ። ኣብ መስመር ባጽዕ ወቒሮ ምስ ዝነብር ህዝቢ ኣብ ዘካየዶ ርክብ ኣቶ ኣልኣሚን፣ እቲ ዝካየድ ዘሎ ትሕተ ቅርጻዊ ስርሓት መርኣያ ናይቲ ንርሑቕ ገጠራት ቀዳምነት ዝህብን ማሕበራዊ ፍትሒ ምንጋስ ዝዕላምኡን ፖሊሲ መንግስቲ ምዃኑ ብምግላጽ፣ እዚ ድማ ካብ ቀንዲ መትከላት ህዝባዊ ግንባር ከም ዝኾነ ኣረዲኡ። ሓላፊ ኩባንያ ህንጻ ቀይሕ ባሕሪ ኣቶ ዑቕባይ ገብረስላሴ ብዛዕባ እቲ ተሰላሲሉ ዘሎ ንጥፈታት ንኤሪና ኣብ ዝሃቦ ሓበሬታ፣ ዛጊት ካብ ባጽዕ ዝብገስ 120 ኪሎ ሜተር ብምሩጽ ሓመድ ተሸፊኑ ከም ዝተደግደገ ብምጥቃስ፣ ምትእትታው ሓደስቲ ማሽነሪታት ነቲ ሓያል ስራሕ ብሞራል ንኽገጥምዎን ዕዮኦም ብኣድማዕነት ንኸሳልጡን ዓብዪ ሓገዝ ከም ዝኾኖም ገሊጹ። ኣባል ባይቶ ዞባ ሰሜናዊ ቀይሕ ባሕሪ ኣቶ ሓምዳን መሓመድ ዓብደላ ብወገኑ፣ እቲ መስመር ንከተማታትን ኣዝየን ርሑቕ ከባቢታትን ገጠራትን ዘራኽብ ኣዝዩ ኣገዳሲ መትኒ ምዃኑ ብምምልካት፣ ብፍላይ ኣብ ምዕባለን ምልዋጥ ህይወትን ናይቶም ኣብቲ መስመር ዝርከቡ ተወላዶ ብሄረ ራሻይዳ ዓብዪ ኣስተዋጽኦ ከም ዝህልዎ ኣብሪሁ። ኣቶ መሓመድ ሳልምን ኣቶ ስወይልሕ ሰሊምን ድማ፣ ቅድሚ ምህናጽ እቲ ጽርግያ እቲ ከባቢ ንምንቅስቓስ ተሽከርከርቲ ኣዝዩ ኣጸጋሚ ምንባሩ ብምዝካር፣ መንግስቲ ነቲ ከባቢ ቆላሕታ ሂቡ ብዝሰርሖ ዘሎ ዘመናዊ ጽርግያ ግን ኣብ ዕለታዊ ህይወቶም ርግኣት ከም ዝረኸቡ ኣነጺሮም። ኣብቲ ኣጋጣሚ ነበርቲ እቲ ከባቢ ከም መርኣያ ሓጎሶም ነቶም ኣብቲ ምድረ በዳዊ ባህሪ ዘለዎ ከባቢታት ኣብ ምህናጽ እቲ ጽርግያ ተዋፊሮም ዝርከቡ ኣባላት ኩባንያ ህንጻ ቀይሕ ባሕሪ ናይ ምሳሕ እንግዶት ብምድላው ብባህላዊ ምርኢት ኣዘናጊዖሞም። ኤርትራውያን ነበርቲ እስራኤል ውዳቤኦምን ጥርናፌኦምን ብምሕያል፣ መኸተኦም ኣንጻር ተጻብኦታት ንምድንፋዕን ንዜጋታት ተራሕዩ ኣብ ዘሎ ዕድላት ወፍሪ ንምስታፍን ድሉዋት ምህላዎም ብ21 ታሕሳስ ኣብ ዘካየድዎ ሴሚናር ኣረጋጊጾም። ኣምባሳደር ኤርትራ ኣብ ሃገረ እስራኤል ኣቶ ተስፋማርያም ተኸስተ ብዛዕባ ህሉው ኩነታት ሃገር፣ መኸተ ኣብ ውሽጥን ወጻእን ዝርከብ ህዝቢ ኤርትራ፣ ከምኡውን ብህዝብን መንግስትን ዝሰላሰል ዘሎ ልምዓታዊ መደባትን ቴራ ዜጋታትን ኣመልኪቱ ንተሳተፍቲ ሰፊሕ መግለጺ ኣቕሪቦም። ኣስዒቡ ኣምባሳደር ተስፋማርያም፣ ዜጋታት ነቲ ኣብ ሃገሮም ተፈጢሩ ዘሎ ንወፍሪ ዝዕድም ዕድላትን ምቹእ ሃዋህውን ብግቡእ ክምዝምዝዎ ብምዝኽኻር፣ ኣብ እስራኤል ዝነብሩ ኤርትራውያን ብውልቂ ይኹን ብጉጅለ ነቲ ዕድል ተጠቂሞም ንነብሶምን ንሃገሮምን ከርብሑ ኣተባቢዑ። ምስጢር ዓወትን ርግኣትን ኤርትራ ሓድነት ህዝባ ምዃኑ ዝጠቐሱ ተሳተፍቲ፣ ነዚ ሓድነት ብምዕቃብን ብምድንፋዕን ኣብ ዝሕንጸጹ መደባት ልምዓት ተሳትፎኦም ከም ዘዕዝዙ ኣረጋጊጾም። ኮሌጅ ስነ ፍልጠት ጥዕና ኣስመራ ሓደ ካብቶም ኣብ ምምዕባል ዓቕሚ ሞያውያን ጥዕና ብቁጽርን ዓይነትን ልዑል እጃም ዘበርክቱ ዘለዉ ላዕለዎት ትካላት ትምህርቲ ሃገርና እዩ። እዚ ብኣርባዕተ ዓውደ ሞያታት ብዲግርን ዲፕሎማን ዘሰልጥን ዘሎ ሃገራዊ ትምህርቲ ትካል ኣበርክትኡ ንምሕያል ጻዕርታት ይካየድ ከም ዘሎ እዩ ዝገልጽ። ንጸብጻብ ዮናታን የዕብዮ፣ ኣማኑኤል ኣልኣዛር። ኮሌጅ ስነ ፍልጠትን ጥዕናን ኣስመራ ዓቕሚ ሰብ ሞያ ጥዕና ብቁጽርን ዓይነትን ክብ ንምባል ዝገብሮ ዘሎ ኣበርክቶ ንምሕያል ጻዕርታት የካይድ ከም ዘሎ ዲን ናይቲ ኮሌጅ ዶክተር ብርሃነ ግርማይ ገሊጹ። ንኤሪና ኣብ ዝሃቦ ሓበሬታ ዶክተር ብርሃነ፣ ኮሌጅ ስነ ፍልጠትን ጥዕናን ኣስመራ 3000 ተምሃሮ ብዓውድታት ፋርማሲ፣ ህዝባዊ ጥዕና፣ ነርሲንን ክሊኒካዊ ላቦራቶርን ንዲግርን ዲፕሎማን የምህር ከም ዘሎ፣ ኣብዚ እዋን እዚ ድማ ትምህርቶም ዝዛዘሙ 700 ቅድሚ ምምራቖም ናይ ስራሕ ተመክሮ ንክቐስሙ ኣብ ዞባ ማእከል ኣብ ዝርከባ ሆስፒታላት ኦሮታ፣ ሓሊበት፣ ሓዝሓዝ፣ መወለዳን ሕክምናን ህጻናትን ከምኡ እውን ሃገራዊ ላቦራቶሪ፣ ባንክ ደምን ክሊኒካትን ተዋፊሮም ከም ዘለዉ ኣብሪሁ። መምህራን ኢሳያስ ኣፈወርቅን ነጃት ስራጅን ኣብ ዝሃብዎ ሓበሬታ፣ ተምሃሮ ነቲ ብክልሰ ሓሳብ ዝቐስምዎ ትምህርቲ ብግብራዊ ስራሕ ንከሰንይዎ ኣብ ዝግበር ጻዕሪ ንዘርእይዎ ተገዳስነት ብምምስጋን፣ ኣብ ስራሕ ምስ ተዋፈሩ ኣብ ጥዕና ሕብረተሰብ ዝህልዎም ኣበርክቶ ቀሊል ከም ዘይኮነ ሓቢሮም። እዞም ተምሃሮ ብጣዕሚ ግዱሳት እዮም። ማሲ ካብቲ ክላስ ጀሚርካ ወላ እቲ ዲስፕሊን ኣዝዮም ንፉዓት እዮም። እቲ ዝሰርሕሉ መሳርሒ ወይ እቲ ሳምፕል ንብሎ ካብቲ ሆስፒታላት ኢና ነምፅኦ። ሕጅስ እቲ ናይ ብሓቂ ሳምፕል ገለ ይርእይዎ እዮም ማለት እዩ። ሕጂ ኣብዚ እቲ ቀንዲ ነላልዮም ኢና ዘለና ማለት እዩ። ከመይ ይመስል እቲ ሳምፕል፣ ከመይ ጌርና ንሰርሖ ወይ እንታይ እንታይ ኢና ክንርኢ ኣብዚኣ ፈሊጦማ ከዱ። ሕጂ ብዚኣ ፈሊጦማ ምኻዶም ኣብቲ ሆስፒታላት ከይዶም ከዓኒ ሓደሽትስ ኣይኮኑን እዮም። መንግስቲ ኤርትራ ኣብ ጽላት ትምህርቲ ዝገብሮ ዘሎ ወፍሪ፣ ትምህርትኻ ብዘይስክፍታ ክትቅጽልን ሕድሪ ሰማእታት ንምትግባር ዝኣተኻዮ ማሕላ ክትፍጽም ዘተባብዕን ምዃኑ ዝጠቐሱ ተምሃሮ ካልኣይ ዓመት መንእሰያት ጴጥሮስ ኣስመሮምን ኣማል ኣሕመድን ብወገኖም፣ ጽበት ዘለዎ ክፍሊ ኮምፒውተራት ክሕሰበሉ ተላብዮም። ብጣዕሚ ብጣዕሚ ጽቡቕ እዩ። ምኽንያቱ ሓደ ምስ ጥዕና ዝተሓሓዝ፣ ምስ ምሉኻት ሰባት ማለት ጽባሕ ንግሆ ሕሙማት ክትሕክመሉ ወይ ሕሙማት ትሕግዘሉ እዋን፣ ድኹማት ትረዳእሉ እዋን ወይ ድማ ኩሉ ብሓፈሽኡ ስለ ዘጠቓልል እዚ ስኩል ኦፍ ነርሲን ብጣዕሚ ሓጋዚ እዩ ማለት እዩ። ብዙሓት ተምሃሮ ብዘይ ብናጻ ማለት ብዘይ ወላ ሓንቲ ክፍሊት ብምሉእ ንርእዮ ዘለና ፕራክቲካል ይኹን ወላ ድማ ቲዮሪቲካል ብናጻ ብዘይ ክፍሊት፣ እንደገና ካፌቴርያ ምስ ሙሉእ ኣገልግሎት ብምሉእ ነዚ ስለ ዝገብርና ዘሎ ንመንግስትና ብጣዕሚ ከመስግኖ ደሊ ማለት እዩ። ተምሃሮ ራብዓይ ዓመት ወጋሕታ ዓንዳይን ኣልኣሚን ኢብራሂምን ድማ ብክልሰ ሓሳብን ግብርን ጭቡጥ ፍልጠት ክቐስሙ መንግስቲ ንዝፈጠረሎም ዕድል ድሕሪ ምምስጋን ኣብ ስራሕ ምስ ተዋፈሩ ንዘምሃሮም ህዝብን ሃገርን ዓጸፋ ከገልግሉ ምዃኖም ኣረጋጊጾም። ካብ ቀዳማይ ዓመት ፍሬሽማን ኮርስ ወሲድና ነይርና። ካብ ካልኣይ ዓመት ጀሚርና ክሳብ ሕጂ ኸኣ እቲ ቲዮርን ፕራክቲካልን ማለት እቲ ክልሰ ሓሳብን ተግባርን እናተዛመደ ወይ ከዓ እናተሳነየ ክሳብ ሕጂ ንምሃር ኣለና ማለት እዩ። እዚ ዝመስል ዓቢ ዕድል ኣለና። እዚ ኸኣ እቲ መንግስትና ኣብቲ ናይ ጥዕና መደባት ምስፋሕ ዝገብሮ ዘሎ ኣስተዋጽኦ ወይ ከዓ ኣበርክቶ ኣብኡ ዝለዓለ ኢድ ንክህልወና ወይ ከዓ ኣብዚ ንምሕጋዝ እዩ። ስለዚ መንግስትን ህዝብን ኤርትራ ሰኪምና ዘሎ ሕድሪ ንዕኡ ንምስካም ወይ ከዓ ንዕኡ ኣብ ተግባር ንምውዓል ተዓጢቕና ኣለና ማለት እዩ። ድራሳት ናይ ኢሊ ድራሳት ተማምቱ ድራሳትና ዝሕና እብ ፕራክቲስ ንፈግር ዲብ ሕክምና ነግስና ፕራክቲስ ንወደ ለሽቁል እብ ዓመል ንርእዩ ወቲዮሪ ህንተኒ ቲዮሪ ልበልክና እንደ ድራስና ዲብ ከራዲስ ከን ዲብ ኮሌጅ እንደርስ በለቱ። እዚ ድራስ ብላ ርኢካው ምገ ብላ ኣስባሕ እንደረስካው ምሰይ ክና ፈግር ለካ ፕራክቲስ ወደ ትርእዩ ለድራሳት ተማም ልፋማካ። ኣብ ዞባ ደቡብ ጽላት ሕርሻ ንምድንፋዕ ኣብ 2013 ብ104 ሚልዮን ናቕፋ ዝተፈላለዩ ልምዓታዊ መደባት ከም እተሰላሰሉ ጨንፈር ሚኒስትሪ ሕርሻ እቲ ዞባ ብዘካየዶ ዓመታዊ ገምጋማዊ ገሊጹ። ኣብቲ ብ20 ታሕሳስ ዝተኻየደ ገምጋም ሓላፊ ጨንፈር ሚኒስትሪ ሕርሻ ዞባ ደቡብ ዶክተር ዑባዝጊ ክፍለ ኣብ ዘቕረቦ ጸብጻብ፣ ኣብ 2013 ምውዳድ ነጠብጠባዊ መስኖ፣ ምህናጽ መለይ ወሓይዝ፣ ምምድማድ መሬት፣ ምፍዋስ ማይ ኩዖታት፣ ምግራብን ምስፋሕ ሓምላይ መሬት እንስሳን ዘጠቓለለ ዓበይቲ መደባት ሕርሻዊ ልምዓት ከም እተሳለጠ ብምሕባር፣ ብሰንኪ ዝነበረ ድኹም ክራማት ግና ከምቲ ትጽቢት ዝተገብረሉ ምህርቲ ክርከብ ከም ዘይተኻእለ ኣብሪሁ። ፍርያት ጸባ ከምኡውን ኣሕምልትን ፍረታትን ኣብቲ ዞባ ኣተኩሮ ተዋሂቡ ካብ ዝስርሓሉ ምዃኑ ዝጠቒሱ ድማ፣ ኣብዚ ዓመት እዚ ኣብ ቀረብ ጸባ ኣስታት 18 ሚልዮን ሊትሮ፣ መዓር እውን ልዕሊ 83,000 ኪሎ እቶት ከም እተረኽበ ብምብራህ፣ ኣብ ጽላት እዚ ከዋፍሩ ናይ ዝደልዩ ዜጋታት ቁጽሪ ይዛይድ ብምህላው፣ ኣብ መጻኢ እቶታውነት ክዓቢ ትጽቢት ከም ዝግበር ኣነጺሩ። ሕጽረት መድሃኒት ካብ ጉሉሓት ጸገማት ምንባሩ ዘመልከተ ዶክተር ዑባዝጊ፣ ብፍላይ ኣብ ኮሚደረ ዝተራእየ ሕማማት ንምህርቲ ዝሃሰየ ብምንባሩ፣ ኣብ መጻኢ ፍታሕ ከም ዝድለዮ ኣስሚሩሉ። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ቃል፣ ጽላት ሕርሻ ንምድንፋዕ ብቐዳምነት ሓመድን ማይን ናይ ምዕቃብ ስራሓት ክሕይል ብምዝኽኻር፣ ዑደት ኣዝርእቲ ኣብ ምፍዋስ ባልዓትን ምኽዕባት እቶታውነት ልዑል ኣስተዋጽኦ ስለ ዘለዎ፣ ኣብ መጻኢ ብዝለዓለ ክድፍኣሉ ኣተሓሳሲቡ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ብወገኑ፣ ኣብቲ ዞባ ምህርቲ ሕርሻ ንምዕባይ ዝውጠኑ መደባትን ዝካየዱ ስራሓትን ንምዕዋት፣ ኩሉ ኣካል ሕብረተሰብ ብተዓጻጻፊ ክዋሳእ ኣተሓሳሲቡ። ከም ኣካል ናይቲ ብደረጃ ሃገር ዝካየድ ዘሎ ሓመድን ማይን ናይ ምዕቃብ ማእቶታዊ ንጥፈታት፣ ኣብ ዞባ ማእከል ንኡስ ዞባ በሪኽ ክትግበር ዝተወጠነ መደባት 70 ሚእታዊት ከም ዝተሳለጠ ይግለጽ ኣሎ። ወኪል ኤሪና ፍርቱና ብእምነት ንኣካየድትን ነበርትን እተን ዓድታትን ኣዘራሪባ ዘዳለወቶ ጸብጻብ ፍሮይን ፍጹም። ኣብ ዞባ ማእከል ንኡስ ዞባ በሪኽ ብምትሕብባር ነበርትን ጨንፈር ሚኒስትሪ ሕርሻን ኣብዚ ዓመት እዚ ክሰላሰል ካብ ዝተወጠነ ንጥፈታት ምዕቃብ ሓመድን ማይን እቲ 70 ሚእታዊት ከም እተሳለጠ ወኪል ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ መንእሰይ ማጆር መንግስተኣብ ገሊጹ። በቲ ነበርቲ 21 ዓድታት ዝተሳተፍዎ ማእቶታዊ ንጥፈታት ኣብ ጎቦታት ቅናታዊ ዛላታት ከም እተሰርሐ፣ እዚ ድማ ኣብ ምክልኻል ፍግረ መሬት ከምኡውን ምስልሳል ንጥፈታት ምግራብ ኣስተዋጽኦ ከም ዝገበረ ዝሓበረ መንእሰይ ማጆር፣ ኣብ ልዕሊ 1,000 ሄክታር ናይ ሕርሻ መሬት ተመሳሳሊ ንጥፈታት ክካየድ መደብ ከም ዘሎ ኣብሪሁ። ጽፈት እንዳተኣራረምና እንዲና ንኸይድ ዘለና፣ እንዳተማላእላና ንኸይድ ኣለና። እቲ ውዳበን እቲ ወፈራን ጽቡቕ ኣሎ። ዋላ ስራሕ ኣብ ባይታ ጽፈትና እውን ምስ ብዙሕ ነገር ኣነጻጺረ ምስ ኩሉ ቀውዒ ብግምት የእትዮም እዮም። ዝኩሉ እዚ ኢልና ኢና እቲ ግዜ መቓሪሖም ዝኸዱ ዘለዉ። ብጣዕሚ ጽቡቕ ግን። ኣመሓዳሪት ንኡስ ዞባ በሪኽ ወይዘሮ ልኡል ኣስራት ብወገና፣ ነበርቲ ናይተን ዓድታት ነቲ ስራሕ ብጽፈት ንምስላጥ ንዘርኣይዎ ተገዳስነት ብምምስጋን፣ ከምዚ ዝበለ ዕዉት ዕማም ውጽኢት ናይቲ ኣብ ማእቶታዊ ወፈራ ዘሎ ልዑል ንቕሓት ነበርቲ እተን ዓድታት ምዃኑ ኣብሪሃ። ኣብቲ ተሳትፎ ናይ ህዝቢ እንተመጺኻ፣ ናይ ብሓቂ ኣነ ዕግብቲ እየ በዚ ህዝቢ ማለት እዩ። እታ ስራሕ ሓንሳእ ምስ ኣበገስናዮምን ምስ ሓበርናዮምን ርኢኹም ኣለኹም፣ ዝተኸፍተ ገዛ የለን ሎሚ ኣብ ጻዕዘጋ። ልክዕ ብኸምዚ ኸኣ ዳርጋ ን10 መዓልቲ ሰሪሖም ኣለዉ። እዚ ስራሕ ተሰሪሑ ዘሎ ኸኣ እንድዒ፣ ኣነ ክገልጾ ኣይክእልን እየ። ብኣጠቓላሊ እቲ ህዝቢ ካብቲ ወዲ 15 ዓመት ኣትሒዙ ስጋብ ደቂ 80 ዓመት ኣብዛ ማእቶታዊ ንጥፈታት ኣለዉ። እዚ እንታይ እዩ ደርእየካ መስለካ? እቲ ህዝብን እቲ መንግስትን ስጋብ ክንደይ ብሓደ ተወሃሂዱ ይሰርሕ። ምስ ሰብ ሞያ ሕርሻ ሓቢርካ ምስራሕ ድርብ ረብሓ ከም ዘለዎ ዝጠቐሱ ካብ ነበርቲ ወይዘሮ ኢታይ ገብረዝግን ኣቶ ታደሰ ሃይለን፣ ማይን ሓመድን ብምዕቃብ ከባቢኦም ንምልማዕ ሓላፍነት ከም ዘለዎም ብምእማን፣ ነቲ ስራሕ ብልዑል ተገዳስነት ከም ዘሰላሰልዎን ዝሕንጸጽ መደባት ልምዓት ንምዕዋት ተሳትፎኦም ከም ዘሐይሉን ገሊጾም። ኣብዚ ዘካይዶ ዘለኹ ልምዓት ንመጻኢ ግዜ፣ ንሕጂ ዘይኮነስ ንመጻኢ ግዜ፣ ነቶም ናይ ሕጂ ዕምባባ ናይ ጽባሕ ፍረ ዝኾኑ መንእሰያትና ውሕስነት ጌርና፣ ንሕና ሓለፍቲ ስለ ዝኾንና፣ ነበርቲ ስለ ዘይኮንና፣ እዚ ቦታ እዚ ለሚዑ እንታይ ዓይነት ኣስተዋጽኦ ከም ዘለዎ፣ እንታይ ዓይነት ፍረ ከም ዘለዎ፣ ነቲ ህዝቢ እንታይ ጥቕሚ ከም ዘለዎ ተረዲእና፣ በዚ ኩሉ ህዝቢ ተበጊስና ከነልምዖ ተበጊስና ኣለና። ገረብ ምግራብ ማለት ከኣ ሓመድካ ምዕቃብ ስለ ዝኾነ፣ ሓመድ ከይሓዝካ ከኣ ዝኾነ ነገር ክትገብር ስለ ዘይትኽእል፣ እቲ ህዝቢ ብሓፈሽኡ ተረዲኡ ነዚ ልምዓት እዚ ክወፍር ክሰርሕ እንከሎ፣ እቲ ዝመጽእ ከኣኒ ኣብቲ ደሎ ዳሕረዋይ ወለዶ ጥቕሚ ስለ ዘለዎ፣ ተረዲኡ ብርድኢት ክሰርሕ ስለ ዘለዎ ከኣ ብርድኢት ከኣኒ ወፊሩ ኣሎ ማለት እዩ። ቀሺ መስመር ኣብርሃምን ወይዘሮ ጉዒ በራኽን ብግዲኦም፣ ዝሰላሰል ዘሎ ማእቶታዊ ንጥፈታት ውጽኢቱ ብግብሪ ከም ዝርእይዎ ከም ዘይጠራጠሩ ብምምልካት፣ ዝነበሮም ናይ ስራሕ ልምዲ ዝያዳ ክብ ኢሉ ስለ ዘሎ፣ ኣበርክቶኦም ክብ ከም ዘብሉ ኣረጋጊጾም። ሰሪሕኻ ንዓድኻ ንሃገርካ ከተልምዕ ስለ ዝኾንካ፣ ጽቡቕ ጌርና ኢና ነልምዕ ዘለና። እምበር መጠን ጽቡቕ ተኽሊ ክኾነና ንመጻኢ ንጥቕሚ ንዓድና፣ ጸጉሪ ንዓድና፣ ጥቕሚ ንዓና ስለ ዝኾነ ንወፍር ኣለና። ቆልዓና፣ ሰበይትና፣ ዓቢና፣ ንእሽተና፣ መራሕትና ኸኣ ጽቡቕ ገይሮም እዮም ዝመርሑና። ተራ ትምህርትን ፍልጠትን ዝዓጠቐ ዜጋ፣ ብቐንዱ ድማ መንእሰይ፣ ኣብ ምዕዋት መደባት ልምዓት ብምርዳእ፣ ኣብዚ ጽላት እዚ ገዚፍ ወፍርን ጻዕርን ክካየድ ጸኒሑን ኣሎን። ውጽኢቱ ድማ ኣብ ባይታ ይንጸባረቕ ኣሎ። ኣብ ዞባታት ማእከልን ደቡብን ዝነጥፍ ዘሎ ኢንስቲትዩት ስልጠናን ትምህርትን ስማፕ፣ ነዚ ጻዕሪ እዚ ንምድራዕ ብዓውድታት ምሕደራ ቤት ጽሕፈትን ዋኒንን፣ ኣተሓሕዛ ሕሳብ፣ ስነ ምምህርና፣ ቴክኖሎጂን ሓበሬታን የምህር ኣሎ። ወኪል ኤሪና ዞባ ደቡብ ፊልሞን ትካቦ ነዚ ስነ ስርዓት ምምራቕ ተኸታቲሉ ዘዳለዎ ጸብጻብ ኣሎ። ኣዲብ ዓብዱ። ኢንስቲትዩት ስልጠናን ትምህርትን ስማፕ ጨንፈር መንደፈራ ብዓውድታት ስነ ሕሳብን ምሕደራን ዘምሃሮም 20 ተምሃሮ ብሰርቲፊኬት ኣመሪቑ። ብ21 ታሕሳስ ኣብ ዝተኻየደ ስነ ስርዓት ምምራቕ ዳይሬክተር ኢንስቲትዩት ስልጠናን ትምህርትን ስማፕ ዶክተር ተስፋይ ሃይለ ብዘስምዖ ቃል፣ ምምሕዳር ዞባ ደቡብ ንዝገበረሎም ምድግጋፍ ድሕሪ ምምስጋን፣ ዕላማ እቲ ትካል ጽምኢ ትምህርቲ ዜጋታት ንምርዋይን ስጉሚ ምዕባለ ሃገርን ሕብረተሰብን ንምዕባይን ብመንግስቲ ንዝካየድ ዘሎ ጻዕሪ ምሕጋዝ ምዃኑ ኣረዲኡ። ዶክተር ተስፋይ ኣስዒቡ፣ መብዛሕትኦም ነቲ ትምህርቲ ዝተኸታተሉ ተመረቕቲ ኣብ ትካላት መንግስቲ ዝሰርሑ ብምዃኖም፣ ዝቐሰምዎ ትምህርቲ ኣብ ስርሖም ኣዝዩ ሓጋዚ ከም ዝኸውን ጽኑዕ እምነቱ ብምግላጽ፣ ኣብ ደቀምሓረ ብተመሳሳሊ ናይ ርሕቀት ትምህርቲ ይወሃብ ከም ዘሎ ኣብሪሁ። ቁጠባዊ ዕቤትን ምዕባለን ሃገር ኣብ ፍልጠት ዝዓጠቐ ዓቕሚ ሰብ ከም ዝምርኮስ ዝጠቐሰ ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ብወገኑ፣ መንእሰያት ብሓፈሻ፣ ሰራሕተኛታት መንግስቲ ድማ ብፍላይ ተኸፊቱሎም ንዘሎ ዕድል ብግቡእ ክጥቀሙሉ ተላብዩ። ብዓውዲ ስነ ሕሳብ ዝተመረቐ ኣቶ ተኸስተ ፍስሃን ብምሕደራ ንግዲ ዝተመረቐት መንእሰይ ዮሃና በርሀን ንተመረቕቲ ወኪሎም ኣብ ዘስምዕዎ ቃል፣ እናሰርሑ ዝመሃሩሉ ናይ ላዕለዋይ ደረጃ ዕድል ብምርካቦም ሓጎሶም ብምግላጽ፣ ረኺቦሞ ዘለዉ ፍልጠት ኣብ ህይወቶም ብሓፈሻ፣ ኣብቲ ዝሰርሕሉ ትካል ድማ ብፍላይ ሓጋዚ ምዃኑ ኣረዲኦም። ኣብ መጀመርያ ወርሒ ዓመተ 2013 ዝጀመረ ኢንስቲትዩት ስልጠናን ትምህርትን ስማፕ ጨንፈር መንደፈራ፣ ብዓውድታት ምሕደራ ቤት ጽሕፈትን ዋኒንን፣ ኣተሓሕዛ ሕሳብ፣ ስነ ምምህርና፣ ቴክኖሎጂን ሓበሬታን፣ ከምኡውን ቋንቋ እንግሊዝ ብደረጃ ሰርቲፊኬትን ዲፕሎማን የምህር ከም ዘሎ ዝረኸብናዮ ሓበሬታ የመልክት።